علال مس نقص عركي كابتم زقنينا صلموتات مشت قرب سلته محيشلنا مالت منقصنا ننفرقنا قبره مبرهتي كعدلنا سلز جمره مس نقصه حنساب اقرنا نزار نبرنا اذا في التحزي نجيزيدو ويس نباري كابزغه يمحيش دو يخون زفلتنا ينبرن ኣብ ኤርትራ ከከምቲ ዝገጠመካ ኢኻ ትነብር ምዃን ኣብ ኩሉ ዓለም ከምኡ እዩ መምስቲ ዝገጠመካ ኩነታት እናተዓጻጸፍካ ኢኻ ትነብር እንተኾነ ኣብ ኤርትራ ነቲ መብዛሕትኡ ኩነታት ዝፈጥር እቲ መንግስትኻ ባዕሉ ምዃኑ ፍሉይ ይገብሮ መብራህትና ማይና ቴሌፎንና ወላውን መግብና ኣብ ትሕቲ ቁፅጽሩ ዝገበረ መንግስትና ከም ድላዩ ይኽልአና ዓቂኑ ድማ ይዕድለና ብሕታዊ ጽላት ዝበሃል ነገር ኣብ ሃገርና ካብ ዝጠፍእ ነዊሕ ጊሩስ ድሮኳ ለሚድናዮ ነዚ ኩነታትና ዘይለመዱ ወይ እውን ዝረስዕዎ ሰብ ገንዘብ ግና ኣብዚ ቅንያት እዚ ናብ ኤርትራ ውሒዞም ይርከቡ እቲ ብሕታዊ ጽላት ዘጥፈአ መንግስትና ምስ ፀውዖም ሓደስቲ ብሕታውያን ጽላት ክኾኑ መጺኦም ኣነስ ክንዲዚ ዝኣኽሉ ሰብ ርእሰ ማልል ከም ዘለውናስ ፍጺም ዘይግምት ነይረ ኢሉ ኣብ እዝነይ ተገረመ ንጉሰ በዚሑም ማለትካ ዲ ኣነ እውን ተገሪመ ሓተትክዎ ሸውዓተ ሚእቲ ዝኮኑ ደኣ እንታይ ደለኻ በዚኦም ምን ፈረኻን 3 ሚልዮን እዮም ክኾኑ ነይርዎም በልክዎ ሓውስላግ ጽንቁም ነገርን 3 ሚልዮን ደኣ ህዝቢ ኤርትራ ብምልዎ ከማይቶም ክኾን ደሊኸዮ ኢሉ ጠመተኒ ናይ ኩላትና ዓቕሚ ከም ናይዞም ከነውፍር ኢና ኢሎም ዝመፁ ዘለዉ ክኸውን ነይርዎ ገለ ኸብኣቶም ረኺበ ነይረ መብዛሕትኦም ኩነታት ሃገርና ምስ ከፍአ ናብ ገለ ናይ ኣፍሪቃ ሃገራት ከይዶም ብንኡስ ዓቕሚ ኣብ ንግዳዊ ንጥፈት ኣትዮም እተዓወት እዮም እዛ ሃገር ሽዑ ንንግዲ ስለ ዘይመቻኣቶም ካልእ ባይታና ድዮም ተዓዊቶም ድማ እቲ ዓወት ግና ዘዐሸዎም እዩ ዝመስል ኤርትራ ካብቲ ዝገደፍዋ ኩነታት እንተዘይገዲድዋ ኣይተመሓየሸትን ኩሉ ነገር ባዕሉ ክመዓራርየሎም ርሒቖም ዝጸንሑ ሕጂ ተመሓይሽ እዩ ጥራይ ስለ ተባሃሉ ንዕኡ ከኣምኑ መሪፆም ካብቶም ዝረኸብክዎም ምስ ሓደ ዝገበርክዎ ዕላል ዝያዳ ኣብ ዝኽረይ መጸኒ ኣብቲ ቀዳማይ ዋዕላ ተባሂሉ ዝመጻሉ እዋን እዩ ዝነበረ ሕጂ እውን ተመሊሱ መጺሎ ቀደም መምህርተይ ነይሩ ኣታ ሚልዮ ፈጺምካ ዘይተቐየርካ እናበለ ተገረመ ገና ሰላምታና ኸይወዳእና ንሱ እውን ብዙሕ ኣይቀየረን ቁሩብ ሕፍስፍስን ልምጽምጽን ጥራይ ኢሉ ኣይተቐየርካን ዝብለኒ ዘለውን
ፖለቲካዊ ቅኑዕነት ንምኽታል ኢሉ ከይከውን ጠርጠርክዎ እምበር ግደ ሓቅስ መጀመርታ ክርኤኒ ከሎ እተደናገረ ይመስል ነይሩ። ነቲ ፈለማ ኣገልግሎት ክንከይድ እንከለና ዘፋነወና እናዘከረዶ ተሰኪፉ ኸውን ጠርጠርኩ። ሃገራዊ ኣገልግሎት ከይከድካ ምትራፍ ወይ ምሽካዕ ሓደ ካብቲ ስልጡን ዘብለካ ንጥፈት ምዃኑ እናተዋዘየ ይነግረና ነይሩ። ኣብ መወዳእታ እውን ከየገልግለዩ ብሕጋዊ መገዲ ካብዚ ሃገር ወፅዩ። ከምቲ መብዛሕትኡ ሰብ ሓደው ንኤውሮጳ ወይ ድማ ንኣሜሪካ ዝኸደ ይመሲለኒ ነይሩ። ንሱ ግና ኣብ ኬንያ እዩ መጀመርታ ተራእዩ። ኬንያ ግና ትሰርሕ ኣይትኽእልን ኢኻ በጀኻ፣ ኩሉ ብህንዳውያን ተዓብሊሉ እዩ በለኒ ካብቲ ዛንትኡ። ዩጋንዳ ደሓይሽ ኸውን ኢለ ናብኡ ኸደልካ ኣለኹ፣ ኣብኡ ድማ ዳርጋ ከምኡ ህንዲ ምልእ ኢሎም ጸኒሖምኒ። እዋ እዞም ህንዲ ከመይ ኢሎም እዮም ኣብ ኣፍሪቃ መጺኦም ዝሕወቱ ክፈልጥ ደለኹ። ህንዲዳ ጐራሕትኩ እዮም ቅድም ቀዳድም ብሓባር ኮይኖም እዮም ዝሰርሑ። ከምዝናትና ንሓድሕዶም ዝወዳደሩ ኸይመስለካ። ምስኡ ኸዓ መንግስቶም ናብ ኣፍሪቃ ኸዋፍሩ ተባብዖም እዩ። መንግስቶም ደኣ ኣብ ክንድብ ሃገሮም ዘወፍሩስ ናብ ካልእ ዓለም ክኸዱ ተባብዖም ማለት ድዩ? ሕጂ እውን ተገረምኩ። ስማዓስከ ኢሉ ኢሉኳት ገንዘብ ናብ ሃገሮም ይዝኣቱ። ኣብ ክንዲ መንግስቲ ህንዲ ከይዱ ሃብቲ ካልኦት ዝወስድ ዜጋታትሉ እዩ ክገብረሎ ማለት ኮይ። ኣብዚ ሕጂ እዋን እሞ ቻይናውያን እውን ነዛ ብኮ እዚኣ ፈሊጦማ መዓት ዜጋታቶም እዮም ዝሰዱ ዘለዉ። ብሓባር ክሰርሑ ኸዮም ዘተባብዕዎም ኢሉ ገለጸለይ። ሽዑ ምሳይ ኮይኑ እንተማረረ ዜግነታዊ ግብኡ ዝፍጽም ዘሎ ኮይኑ ግዲ ተሰሚዕዎ። ንሕና ግና በታ ዘላትና ኢና ንፍትን። ሽዑብቲ መጀመርያ ብርታዕካ ማለት እዩ። ነዚ ኩሉ መሰናኽላት ሓሊፍካ ኣብ ዝብፅሕ ምስ በፅሕኻ ድማ ዋላ መንግስቲ ይደግፈካ ናብቲ ሃገርካ ኢኻ ትምለስ። ነዚ ዓድና ግና ንመን ክንህባ? ኢሉ ዳርጋሕ ነቕነቐ። ጠሚቱኒ ኸይበክ ሰጊኤ ዓይነ የህደምኩ። ዕላልና ብቐሊሉ ይተወድአን። ሽዑዳ እንታይ ገበረ ሓቲተየ ነይረ። ካብኡ ናብ ጁባ ከም ዝኸደ ኣብኡ ጥዑም ዘይኮነ ናብራ ሰጊሩ ገንዘብ ክገብር ከም ዝጀመረ ኣብዚ ግዜ እዚ ኣብ ጁባን ዩጋንዳን ከምኡውን ኣብ ኮንጎ ኣዋፊሩ ጽቡቕ ይሰርሕ ከም ዘሎ ዘንተወለይ እሞ ሕጂ ዳ
تقليل كان أبزغت أتولي مدبك قره حتى يقرب كله نو لا خمسة بعدغا قزا مسرح مالت كوي كابتو ما بإثيوبيا زنورو هفتاماتكو بزحنا تماهرنا أبقى هاجر كتوافرو زتأمن من هيكونا إلكا أنا معدغاقا سرح تزولكو كم عدنا تعميلا وما سرح نديو زي اللقينو عدنا مو غمي لغ نبر مع سكوينو سرح كان احنا كوينا نفطرو كل يرتراو ببعض من تتوافرو كونتا زي ما حش اللاب نتا يرأينني إلوني قلت إلو ناب كبابينات أمتا نت كونتات بعينو تأميتو ناي مفلات كإلت يهلو دا يخون تتراتركو أما عبد تغفتو تكالسي تغطرن تغون مبار بلكو حوس وازا منقص صراحة ياقون كامبر مستوى كرة غدا سخاكوا محشكاني قنا منقص يصدقكمني بعنصكم تدليوان ديهم كونكم نزاجر زبل ملس مسحبني بزح يتصنحن تهاويغو كم زنبره ملكتات كرئين جمره ازون منقص دليو خوينيو متسيو جيزيو زتفق زرلمبر نفس وكف دقيق نعو جنزب مخانا ذكركو منقصنا كاب قدمو كم زي تغيرون ذكركو أب جزي برتاو قدلي حدا بعل سلطان هزباو جنبار أبو تسعن زنبرو إيرتراويان أخي بابز قبر لهم كل إيرتراوي ገንዘብ ዘለዎ በገንዘቡ ገንዘብ ዘይብሉ ድማ በህይወቱ ክሳተፉ ዓዲሙ ከም ዝነበረ ዝሰማዕክዎ ዛንታውን ዘከርኩ እዚ ኤርትራዊ ዝበሃል ስምዒት ግና ይገርመከን ንጉሴ ካብ ሓሳበይ ኣበራበረኒ بمنطقو كجرم اللقاء تدلين زلقا حسابما أبزي إلكتريك سينا ولا ما يقاريتنا إذا عدد صغير كيو كابزمو تحي زبل كتسمع النعمة كان ما يزبلنا أوراق ديكم دما نباقرهم كملا سدلي كاتمغا نباقرهم زملاسو أقاتي ما مخاريهم قاري مني حاتت كوا نالو عنده زب سبري سمان من زوم حيزم كم عدم كاتو جاس بزلو ناي وفر عدلات انتو اليوم زفتشو زلو موني سندي تنام هاجر كاميتو إرترا بوطة ودقيمة فتسم تدقيقة أخبار كله من حين زقونوا زيقة الدمة لك كم تسراوي تهجمة معتو حسب وسكي زياتو من رسمكو حدا بطولونيا حدا بطولونا غاقم باركي في السغيولي إلو بوت هدراو الزراربا كمست أنها كنا نساتهم تزخنون أي متحقوسلون سراويتن دمت إذن كي سمعوا جنزوهم أو فيرام زرب حلو كنتات ريزد اليوم زياتهم جنكوا
ነቲ ብሓደ ወርሒ ካብ ኤርትራ ዝወፅእ ዘሎ ቁፅሪ ኣፍራይ ዜጋ እውን ኣይትክእዎን እዮም ኢለ ዘኻኸርክቦ ንዝንዲ ዳሞትና ኤርትራውያን ዝገርመካ ዓድና ፀሊእና ኢሎም ኸዱ ተመሊሶም ገንዘቦም ሒዞም ናብዚ ሃገሮም እዮም ዝምለሱ ካብዞም ዝሃድሚ ዘለዉ ክንደይ ካብኣቶም መወፈርቲ ኮይኖም ከም ዝምለሱ ሓሲብካ ኣሎ ትፈልጥ ከኣበለኒ ስለምንታይ መንግስትና እናታለለ ክነብር ከም ዝመርፅ እዩ ዘተሓሳስበኒ ኩነታትና በብእዋኑ እናኸፍአ ይሓልፈልኩም ኣሎ ኣብ ድርኩኺት ረሃዋ በፂሕኩም እናበለ ዓመታት ይበልዕ እቶት ማዕድናትና ኣበይ ከም ዝኣቱ ዘሎ ኣይግለጸልናን ጥራይ ዘይኮነስ ብዛዕባኡ ምሕታት እውን ነውሪ ኮይኑ ይነበር ሕጂ ኸዓ ኣብ ሃገሮም ክረኽብዎ ዘይከኣሉ ኩነታት መዝሚዞም ገለ ገንዘብ ንዝገበሩ ንዑብዚኹም ትረብሑ ይብሎም ኣሎ መንግስትና ስርሑ ዝገብር ዘሎ ቀደም እውን መንግስታት ዕድል እንተተዋሂብዎም ንረብሖኦም ጥራዮም ዝሰርሑ